ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ድሕሪ ፍርቂ ሻዕባን ስያም ክትጅምር ይፍቀድ ድዩ ክትጸውም ዝብል ሕቶ ኣሎ። ነዓም፣ እንተ ደኣ ሓደ ሰብ ዓዳ ኣለዎ ኮይኑ ድጾሞ፣ ሶንን ሓሙስን እጸውም፣ ወይ ድማ ንሓንቲ መዓልቲ ጸውም፣ ሓንቲ መዓልቲ የፍጥር እንተ ደኣ ኮይኑ፣ ወይ እውን ቀዳእ ነይርዎ ኣይጠዓሞን፣ ኣብዚ ግዜ እዚ ጥራሕ እንተ ደኣ ክቐዲ እንተ ደኣ ደልዩ፣ ብሰበብ እንተ ደኣ ኮይኑ፣ ነዓም። ላኪን ሓዲስ ነቢይ ሰለላሁ ዐለይሂ ወሰለም ኣለና፣ "ኢዘ እንተሰፈ ሻዕባን ፈላ ተሱሙ" ኢሎም። እንተ ደኣ ፍርቂ ሻዕባን ኮይኑ ኣይትጹሙ ኢሎም። ኢዘን ናይ ሻዕባን ኢልካ፣ ኣብ ሻዕባን ነቢ ዓለይሂ ሰላቱ ወሰላም ድበዝሕ መዓልታት ይጾምዎ ነይሮም። ኢዘን እንተ ደኣ ክትጸውም ኮይንካ፣ ካብ መጀመርያ እንተ ደኣ ጀሚርካ ክትጸውም ትኽእል ኢኻ። ካብ ፍርቂ ሻዕባን ግን ክትጸውም የብልካን። ኢላ ሓደ ሰብ ቀዳእ ነይርዎ፣ እሞ ድማ እቲ ቀዳእ ናቱ ኣይጠዓሞን፣ ኣብቲ ግዜ እቲ ድሕሪ ፍርቂ ሻዕባን እንተ ደኣ ጥዒምዎ ግን ክጸውም ይኽእል እዩ። ኣማ ኢብትዳእን ግን ነዋፍል ብጀካ ልምዲ ዝነበሮ ናይ ሰኑን ሓሙስ እንተዘይኮይኑ ክጸውም የብሉን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እንተ ደኣ ሙሳፍር ኮይኑ ግያሻይ ኣብቲ ገይሽዎ ዘሎ ዓዲ ንነዊሕ መዓልታት እንተ ደኣ ድጸንሕ እንተ ደኣ ኮይኑ፣ ቀስር ወጀምዕ ኣለዎ ድዩ ዝብል ሕቶ ኣሎ። እንታይ ይብሉ ዑለማ? ኢዛ ወሰለ ልሙሳፊር ኢላ በለዲሂ ፈኢነሁ የንተሂ ኣልቀስር ወልጀምዕ። እንተ ደኣ ሓደ ገያሻይ ናብ ቦታ ገይሽዎ ዘሎ እንተ ደኣ በጺሑ፣ እቲ ቀስር ከምኡ ድማ እቲ ጀምዕ፣ ሰላት ኣርባዕተ ረክዓ ክልተ ረክዓ ድሰግዶ ገያሻይ፣ ከምኡ ድማ ዙሁርን ዓስርን ኣልዕሻን መቕሪብን ብሓንሳብ ጀምዕ ዝገብሮ ዝነበረ፣ እዚ የቋርጽ እዩ፣ እንተ ደኣ ገይሹ ኣብቲ ዝገሾ ቦታ እንተ ደኣ በጺሑ ማለት እዩ። ሊኣኑ ኣልቀስር ወልጀምዕ እቲ ቀንዲ ምኽንያት መገሻ እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኒሳ መበል 101፣ "ወኢዛ ضረብቱም ፊ ልኣርዲ ፈለይሰ ዓለይኩም ጁናሑን ኣን ተቅሱሩ" ኢሉ። ፈለይሰ ዓለይኩም ጁናሑን ኣን ተቅሱሩ ሚነ ሰላህ። ቀስር ድፍቀድ እምበኣሪ ኣብ መገሻ እንተ ደኣ ኣለኻ ኮይንካ ማለት እዩ። ላኪን እንተ ደኣ ገይሽካ፣ ኣብቲ በጺሕካዮ ዘለኻ ዓዲ ካብ ሰለስተ መዓልቲ ዝወሓደ እንተ ደኣ ክትጸንሕ ኮይንካ ግን፣ ገያሻይ ኢኻ ትበሃል ማለት እዩ። ቀስር ይፍቀደካ እዩ፣ ጀምዕ ኣይፍቀደካን እዩ። ዙሁርን ዓስርን ብሓንሳብ ክትሰግድ ዘይኮነ፣ እንታይ ደኣ ቀስር ይፍቀደካ እዩ። ካብ ሰለስተ መዓልቲ ንላዕሊ ግን ኣብኡ እንተ ደኣ ክትጸንሕ እንተ ደኣ ትብል ኮይንካ፣ ሰሙን፣ ክልተ ሰሙን ግን ሰላት ኩሉ ብምሉእ ኢኻ ትሰግዶ ማለት እዩ። ከምኡ ድማ ክትምለስ እንከለኻ ናብ ቦታኻ፣ ኣብ መገሻ እንተ ደኣ ኣለኻ ኮይንካ፣ ቀስር ጀምዕ ክትገብር ይፍቀደካ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓዲስ ንሰምዖ ናይ ረመዳን ኣወሉሁ ራሕማ፣ እቲ መጀመሪኡ ራሕማ እዩ፣ እቲ ኣውሰጡሁ መቕፊራ፣ ማእከላይ ድማኒ መቕፊራ ኣለዎ፣ ወኣኺሩሁ ዕትቁን ሚነናር ዝብልሲ ከመይ እዩ፣ ሰሒሕ ድዩ ንዝብል፣ እዚ ሓዲስ እዚ እንታይ ይብሉ ዑለማ? ኣኽረጀሁ ልኢማም እብኒ ኹዘይማ ወልበይሃቂ ወጠበራኒ። ላኪን ብዙሓት ዑለማ እንታይ ይብሉ? እዚ ሓዲስ እዚ ደዒፍ እዩ፣ ሰነደን ወመትነን፣ ብክልተ ሸነኽ። እዚ ሓዲስ እዚ ብሰነዱ ይኹን ብመትን ሰሒሕ ኣይኮነን ይብሉ ማለት እዮም። እቲ ኣሳሕ ኣብ ሓዲስ መጺኡ ዘሎ ሓዲሱን ሓሰን ዝብልዎ ሓዲስ ትርሚዚ እዩ። እዚኣ እታ ካብ ረሱል ዓለይሂ ሰላቱ ወሰላም ዝተመሓላለፈት፣ ኢዛ ካነ ኣወሉ ለይለትን ሚን ረመዳን፣ እንተ ደኣ ፈለማ መዓልቲ ናይ ረመዳን ኮይኑ፣ ሱፊደት ሸያጢን፣ ሸያጢን ይእሰሩ፣ ወመረደት ልጅን፣ እቶም ሕሉፋት ዝኾኑ ኣጅናን እዚኣቶም ይእሰሩ፣ ወጉሊቀት ኣብዋቡ ናር፣ ማዕጹ ናይ ጀሃነም ይዕጸዉ፣ ፈለም ዩፍታሕ ሚንሃ ባብ፣ ዝኾነ ማዕጾ ናይ ጀሃነም ኣብ ረመዳን ኣይክፈትን ይብሉ። ወፉቲሐት ኣብዋቡ ልጀና፣ ማዕጾ ናይ ጀና ድማ ይኽፈት፣ ፈለም ዩቕለቅ ሚንሃ ባብ፣ ድዕጾ ማዕጾ የለን። ወዩናዲ ሙናዲ ኩለ ለይላ፣ ነፍሲ ወከፍ ለይቲ እውን ጸዋዓይ ኣሎ ድጽውዕ ካብ ረቢ፣ ያ ባغየ ልኸይሪ ኣቅብል ወያ ባغየ ሸሪ ኣቅሲር ድብል። ኣንታ ኼር ትደሊ ናብ ኼር ተጓየይ፣ ኣንታ ኣብ ሸሪ ዝነበርካ ድማ ካብ ሸር ኣቋርጽ ዝብል፣ ወሊላሂ ዑተቃ ሚነናር፣ ኣላህ ስብሓን ወተዓላ ካብ ሓዊ ጀሃነም ነጻ ዝብሎም ኣለዉ። ወዛሊከ ኩለ ለይላ፣ ኩሉ ለይቲ ናይ ረመዳን ዑተቃ ሚነናር ኣለዉ ዝበልዎ፣ እዚ እቲ ሓዲሱን ሓሰን ይብሉ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ዘካትል ማል ንሓውኻ እሞ ንስኻ ዘይትናብዮ ጥራሕ ኔርካ ኔርካ ትሕግዞ ደኣ እንተ ደኣ ኮይኑ፣ ነዚ ካብቲ ዘካት ናትካ ክትህቦ ትኽእል ዲኻ ዝብል ሕቶ ኣሎ። ነዓም፣ የጁዝ፣ ይፍቀድ እዩ። ንሓውኻ ዘካት ክትህቦ፣ ንሓፍትኻ ዘካት ክትህብ ይፍቀድ እዩ። ንስኻ ዘይትናብዮም እንተ ደኣ ኮይንካ ማለት እዩ። ወሊዛሊክ ላ ሓረጅ፣ ሰብኣይ ንሓፍቱ ወይ ድማ ንሓዉ ክእለት ዘይብሎም ወይ ንሓወቦኡ ንቤተሰቡ ዘካት ክህብ ይፍቀዶ እዩ። እንድሕር ደኣ ንስኻ ዘይትናብዮም እንተ ደኣ ኮይንካ፣ እቲ ደይፍቀድ ንወለድኻ ወይ ድማ ነቦሓጎኻ፣ ነዚኣቶም ካብቲ ዘለካ ኢኻ ክትህቦም ዘለካ። ኣማ ፈቂር እንተ ደኣ ኮይኑ፣ ሓውኻ ድዩ ሓፍትኻ ድዩ፣ ዘካት ክትህቦም ትኽእል ኢኻ። ወሊዛሊከ ነቢ ዓለይሂ ሰላቱ ወሰላም ኢሎም፣ ኣሰደቀቱ ፊል ምስኪን ሰደቃ፣ ንመስኪን ሰደቃ ትህቦ ከምቲ ፍሉጥ ሰደቃ እዩ። ወፊ ዚ ራሒም ኢሎም፣ ንቤተሰብካ እንተ ደኣ ኮይኖም ግን ሰደቃ ወሲላ፣ ሰደቃን ከምኡ ድማ ስለት ራሒምን ይቁጸረልካ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ስያም የውመ ሸክ፣ ኣብታ የውመ ሸክ ክትጸውምሲ ክልኩል እዩ ዝበሃል፣ የውመ ሸክ እንታይ ማለት እዩ ንዝብል፣ የውመ ሸክ እታ ናይ መጨረሻ ናይ ሻዕባን ደላ ማለት እዩ። መጨረሻ መዓልቲ ናይ ሻዕባን ምስ ተወደአት፣ እታ ቀዳመይቲ ረመዳን ትኾነላ፣ ረመዳን ድያ ወይ ረመዳን ኣይኮነትን ተባሂሉ፣ 29 ሻዕባን ምስ ወዳእካ ምጥርጣር ዘለዋ መዓልቲ እንተ ደኣ ኮይኑ፣ እዚኣ የውመ ሸክ ትበሃል። ኣብዛ መዓልቲ እዚኣ ክትጸውም ኣይፍቀድን እዩ ማለት እዩ። ነዓም። ላኪን እንተ ደኣ ሓደ ሰብ ስያም ድጾሞ እንተ ደኣ ነይርዎ ኮይኑ፣ ሶንን ሓሙስን እንተ ደኣ ይጸውም ነይሩ ኮይኑ፣ ወይ ድማ ነዘር ነይርዎ፣ ወይ እውን ቀዳእ ነይርዎ እንተ ደኣ ኮይኑ፣ ኣብዚ መዓልቲ እዚ እንተ ደኣ ጸይሙ ጸገም የብሉን ማለት እዩ። ወሊዛሊክ ስያም የውመ ሸክ ካብተን ክልኩል ዝኾነ እዩ። ረመዳን ዶ ትኸውን ኣይትኸውንን እንዳተባሃለ እንከሎ፣ ገና ደይተረጋገጸሉ መዓልቲ ኣብዚኣ ክትጸውም ኣይፍቀድን እዩ ማለት እዩ። ወሊዛሊክ ስያም እንታይ ይብሉ ዑለማ? ፈሪድ ኣሎ፣ ፈርድ ዝኾነ ክትጸሞ ከም ረመዳን፣ ከፋራት፣ ነዝር ኣሎ። ከምኡ ድማ ነዋፍል ሱናታት ኣሎ፣ ከምዚ ናይ የውም ዓሹራ ወዓረፋ ደሎ፣ ከምኡ እውን ሶንን ሓሙስን ድዩ ኣብ ነፍሲ ወከፍ ወርሒ ሰለስተ መዓልቲ ክትጸውም፣ እዚ ነዋፍል እዩ። ካብቲ ክልኩል ዝኾነ ክትጸውም ድማ እዛ የውም ሸክ እዩ። የውመ ሸክ ክትጸውም ኣይፍቀድን እዩ፣ ካብተን ክልኩል ዝኾነ። ከምኡ እውን የውመል ዒድ፣ ዒድ ኣልፍጥር፣ ዒድ ኣልኣድሓ ወኣያም ተሽሪቅ፣ ድሕሪ ዒድ ኣልኣድሓ እውን ሰለስተ መዓልቲ ዘለዋ፣ ከምኡ እውን የውመ ሸክ እዛ ተሓቲታ ዘላን ጅምዓት ንበይና ጌርካ ክትጸውምን፣ እዚ ካብቲ ክልኩል ዝኾነ እዩ። ወሊዛሊክ ካብቲ መንገዲ ናይ ረሱል፣ ሃዲ ነቢይ ሰለላሁ ዐለይሂ ወሰለም፣ ስያም ረመዳን እንተ ደኣ ወርሒ ተራእያ እዮም ድጾሙ ነይሮም። ወይ ድማ ሻሂድ መጺኡ መስካራይ ኣነ ርእየያ እየ እንተ ደኣ ኢሉ፣ ከምቲ እብኒ ዑመር መጺኡ ንረሱል ዓለይሂ ሰላቱ ወሰላም፣ ያ ረሱላላህ፣ ሂላል ናይ ረመዳን ርእየያ ምስ በለ፣ ስያም ኣዚዞም ነቢ ዓለይሂ ሰላቱ ወሰላም። እንተ ደኣ ግን ክትረኣይ ዘይከኢሉ እታ ወርሒ ብምኽንያት ደበና፣ 29 ሻዕባን ድማ እንተወዲኡ፣ ነቢ ዓለይሂ ሰላቱ ወሰላም እንተ ደኣ ክትርእይዋ ዘይክኢልኩም ሻዕባን 30 ምልእዋ ኢሎም እዮም። ላ ተሱሙ ሓታ ተረው ኢሎም። ሂላል ናይ ረመዳን ከይረኣኹም ከይትጾሙ፣ ወላ ቱፍጢሩ ሓታ ተረው፣ ከይረኣኹማ ድማ ከይተፍጥሩ። ፈኢን ቁመ ዓለይኩም፣ እንተ ደኣ ደበና ኮይኑ ክትርእይዋ ዘይክኢልኩም ድማ ፈኣክሚሉ ልዕዳ፣ እተን መዓልቲ ምሉኣት ግበርወን። ሻዕባን እንተኾይኑ 30 ትመልኣ፣ ረመዳን እንተኾይኑ እውን 30 ትመልኦ ማለት እዩ። ኣብ ካሊእ ሪዋያት እውን ሓዲሰ ነቢይ ሰለላሁ ዐለይሂ ወሰለም ላ ተቀደሙ ረመዳን ኢሎም። ኢዘን ስያም የውም ሸክ ናሂ ኣሎ፣ ክልኩል እዩ። ሰይድና ዓማር ብን ያስር ረዲየላሁ ዓንሁ እንታይ ይብሉ? መን ሳመ ልየውም ኣለዚ ዩሸኩ ፊሂ፣ ኣብታ መዓልቲ ጥርጣሬ ዘለዋ ረመዳን ድያ ኣይኮነትን ትበሃል ኣላ፣ ኣብኣ ዝጾመ ሰብ ፈቀድ ዓሳ ኣበል ቃስም፣ ንኣበል ቃስም ሰለላሁ ዐለይሂ ወሰለም ንረሱል ማዕስያ ከም ዝገበረ እዩ፣ ንረሱል ከም ደይተማእዘዘ እዩ። ምኽንያቱ ነቢ ዐለይሂ ሰላቱ ወሰላም ላ ተቀደሙ ረመዳን ቢሰውሚ የውም ወላ የውሜን፣ ብሓደ መዓልቲ ወይ ብክልተ መዓልቲ ኣይተቀድሙ ረመዳን ኢሎም። ኢላ ረጁል ካነ የሱሙ ሰውመን ፈልየሱምሁ፣ ድጽዎም ዝነበሮ ሰብ እንተ ደኣ ኮይኑ ከም ቀዳእ ድዩ ወይ ከም ሰኑን ሓሙስን ድጸውም እንተ ደኣ ነይሩ ኮይኑ፣ ዓዳ ዘለዎ ተዘይኮይኑ ናብታ ትጠራጠረላ ዘላ መዓልቲ ክትጸውም፣ እዚኣ የውመ ሸክ ትበሃል፣ ትኽልኩል ዝኾነ። ወላሁ ኣዕለም። ወሰለላሁ ወሰለመ ዐላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዐላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ዝሓመመ ሰብ ወይ ኣብ ዕድመ ዝደፍአ ሰብ እንተ ደኣ ኮይኑ፣ ክጸውም እንተ ደኣ ዘይክእል ኮይኑ፣ ብሕክምና እውን ጾም እንተ ደኣ ጸይሙ ዝጎድኦ ምዃኑ እንተ ደኣ ተፈሊጡ፣ ዝሓመመ ሰብ እንታይ ክገብር ኣለዎ? ከመይ እዩ እቲ ፊድያ ናቱ ዝብል ሕቶ ኣሎ። እንታይ ይብሉ? ኣልዓጅዙ ዓን ስያም ዓጅዘን ሙስተሚረን ላ ዩርጃ ዘዋሉሁ። እንተ ደኣ ሓደ ሰብ ሕማም ኣለዎ ኮይኑ ወይ እርጋን እውን ኣለዎ ኮይኑ ወይ እውን ክሓዊ ተስፋ ዘይብሉ እንተ ደኣ ኮይኑ፣ ከም ዕብየት ዓብዪ ሰብ እንተ ደኣ ኮይኑ ወይ ድማ ሓዳሪ ሕማም ዘለዎ እንተ ደኣ ኮይኑ፣ እዚኣቶም ፈላ የጅብ ዓለይህ ስያም ሊኣነሁ ላ የስተጢዕሁ፣ ጾም ክትጸውም ኢኻ ግዴታኻ እዩ ኣይበሃልን እዩ፣ ምኽንያቱ ክእለት የብሉን። ወረቡና ዓዘ ወጀል እውን ፈተቁላህ መስተጣዕቱም ኢሉ፣ ላ ዩከሊፉ ላሁ ነፍሰን ኢላ ውስዓሃ። ላኪን እንተ ደኣ ሕማሙ ሓውዩሉ ካሊእ ግዜ ክቐዲ ተኽኢሉ ይቐዲ። እንተ ደኣ ላኪን ተስፋ ዘይብሉ እንተ ደኣ ኮይኑ፣ ናይተን ዘፍጥረን ዘሎ መዓልቲ ኢጥዓም መሳኪን የብልዕ ማለት እዩ። ብገንዘብ ዘይኮነ ብመግቢ ማለት እዩ። ኒስፉ ሳዕ፣ ኪሎን ፈረቓን ዝኣክል ተምሪ ድዩ ወይ ሩዝ ድዩ ወይ ካብቲ ኣብቲ ዘለዎ ዓዲ ዝበልዕዎ ብኡ እንዳቆጸረ ነናይ ሓደ መዓልቲ ንመሳኪን የብልዕ ማለት እዩ። ተደልዩ ድስራዕ መግቢ ተሰሪሑ መሳኪን ኣምጺኡ የብልዖም ወይ ድማ ብእኽሊ ብጥሪኡ እውን ክህቦም ይኽእል እዩ ማለት እዩ። እቲ ኣወሃህባ ድማ ከም ምርጭኡ ማለት እዩ። እንተ ደኣ ሮመዳን ኣትዩ ኣይጸውምን እዩ፣ ክእለት የብሉን። ተደልዩ ኣብቲ መጀመርያ ሮመዳን ናይ 30 መሳኪን ከብልዕ ይኽእል እዩ። ተደልዩ ኣብ መጨረሻ፣ ተደልዩ ኣብ ማእከል፣ ኣብቲ ዝጠዓሞ ኢጥዓም ይገብር ማለት እዩ፣ ንመሳኪን የብልዕ። ላኪን ክእለት ዘይብሉ እንተ ደኣ ኮይኑ ኸ ንመሳኪን ከብልዕ፣ ላ ዩከሊፉ ላሁ ነፍሰን ኢላ ውስዓሃ፣ ፈተቁ ላሃ መስተጣዕቱም። ኢዘን ሓዳሪ ሕማም ዘለዎ ክጸውም ዘይክእል እንተ ደኣ ኮይኑ፣ ክእለት እንተ ደኣ ኣለዎ ኮይኑ፣ ናይ ሓንቲ መዓልቲ ሓደ መስኪን የብልዕ፣ እቲ ዘብልዖ ድማ ከምቲ ዝተኸኣሎ ማለት እዩ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ቀዳእ ናይ ረመዳን እንከለዎ ከይጾሞ እንተ ደኣ ሞይቱ እንታይ ክግበር ኣለዎ ዝብል ሕቶ ኣሎ። የቁሉ ነቢይ ሰለላሁ ዓለይሂ ወሰለም፣ መን ማተ ወዓለይሂ ስያም ሳመ ዓንሁ ወልዩሁ። እንተ ደኣ ሓደ ሰብ ቀዳእ ናይ ረመዳን እንከለዎ ከይቀደዮ እንተ ደኣ ሞይቱ፣ እቶም ናቱ ቤተሰቡ ይጾሙሉ። ወሊዛሊክ እንተ ደኣ ሓደ ሰብ ሞይቱ ቀዳእ ናይ ረመዳን ድማ ነይርዎ ወይ ድማ ነዝር ተመባጺዑ ነይሩ እንተ ደኣ ነይሩ ኮይኑ፣ እሞ ደይጾሞ መዓልታት እንተ ደኣ ነይርዎ፣ ክልተ ሰለስተ ሰባት ኮይኖም ነተን መዓልታት ክጾሙሉ ይኽእሉ እዮም። ወይ እውን ሓደ ሰብ እውን ነተን መዓልታት ዘለዎ ክጾመሉ ይኽእል እዩ። ላኪን ኣብዚ ሓበሬታ ዘድሊ እንታይ ኣሎ? መን ካነ ዓለይሂ ሰውም ዋጅብ፣ ስያም ዋጅብ ዘለዎ ሰብ እንተ ደኣ ኮይኑ፣ ወለም የተመከን ሚነል ቀዳእ፣ እሞ ድማኒ ክቐዲ ኣይከኣለን። ጾም ተገቢእዎ ነይሩ፣ እሞ ድማኒ ኣፍጢሩ፣ ላኪን ኣፍጢሩ ድማኒ ቀዳእ ንቐድዮ ድማኒ ዕድል ኣይረኸበን፣ ሕማም ነይርዎ እንተ ደኣ ኮይኑ፣ እዚ ወላ ሓንቲ ጸገም የብሉን። ብማዕና ክትጸመሉ ያኒ ኣይግብኣካን እዩ፣ ወይ ድማ ጹመሉ ኢኻ ኣይትበሃልን ኢኻ። ምኽንያቱ ወላ ሓንቲ የብሉን። هذا باتفاق الأئمة الأربعة። ላኪን እንተ ደኣ ስያም ነይርዎ ቀዳእ፣ ነዘን ቀዳእ ዝነበርኦ ሎሚ ክጾመን እየ፣ ጽባሕ ክጾመን እየ እንዳበለ ከይጾመን እንከሎ እንተ ደኣ ሞይቱ ግን፣ እቶም ናቱ ቤተሰቡ ክጾምሉ ይኽእሉ እዮም። ولذلك ሓዲስ ዓኢሻ ኣለና ኣብ ሪዋየት البخاري ومسلم ዘሎ፣ من مات وعليه صيام صام عنه وليه። ስያም ዘለዎ እንተ ደኣ ሞይቱ፣ እቶም ቤተሰቡ ክጾምሉ ይኽእሉ እዮም ማለት እዮም። هذا من باب الإحسان ማለት እዩ። نعم، والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ من هو اليتيم? የቲም ዝበሃል መን እዩ? ከምኡ ድማ እንታይ ክማልኣሉ ኣለዎ ዝብል ሕቶ ኣሎ። የቲም ዝበሃል ኣቦኡ ዝሞቶ፣ ኣዲኡ ዝሞተቶ የቲም ኣይበሃልን እዩ። ኣቦኡ ዝሞቶ እሞ ድማ ስነል ብሉቕ ከይባለቐ እንከሎ፣ ወይ 15 ዓመት ከይመልአ ከሎ፣ ወይ ድማ ዓላማትል ብሉቕ ምልክት ናይ ከም ዝባለቐ ዘየርኣየ ኣቦኡ ዝሞቶ የቲም ይበሃል ማለት እዩ። ኣማ ዝባለቐ ዓቕመ ኣዳም ዝበጽሐ እንተ ደኣ ኮይኑ ግን ኣቦኡ ዝሞቶ የቲም ኣይበሃልን እዩ። ነዓም። ወላሁ ዓዘ ወጀል እንተ ደኣ ገንዘብ ኣለዎ ኮይኑ፣ እዚ ብንእሽትኡ እንከሎ ኣቦኡ ዝሞቶ፣ እቲ ገንዘብ ናቱ ክትቀርበሉ የብልካን፣ ኢላ ቢለቲ ሂየ ኣሕሰን። ንዕኡ ጥቕሚ ዝውዕል ተዘይኮይኑ ገንዘቡ ክትሕልወሉ እዩ ዘለካ። ወሊዛሊክ ረቡና ዓዘ ወጀል ወየስኣሉነከ ዓኒል የታማ ኢሉ፣ ቁል ኢስላሑን ለሁም ኸይር ወኢን ቱኻሊጡሁም ፈኢኽዋኑኩም ወላሁ የዕለሙል ሙፍሲደ ሚነል ሙስሊሕ። ከምኡ እውን ኣብ ሱረት ኣልኣንዓም ወላ ተቅረቡ ማለል የቲሚ ኢላ ቢለቲ ሂየ ኣሕሰን ሓታ የብሉጋ ኣሹዳህ ኢሉ። ክሳብ ዓቕሚ ኣዳም ዝኣክል ገንዘቡ ክትሕልወሉ እዩ ዘለካ። ጥቕሚ ዘለዎ ነገር ከተውዕለሉ ተኾይንካ ጸገም የብሉን። እዘን እቲ ዋጅብ ነቲ የቲም ወሊ ናቱ ዝኾነ በዘን ክልተ ኣያ ኣብ ሱረት ኣልበቀራ መበል 220፣ ኣብ ሱረት ኣልኣንዓም መበል 152 ዘለዋ፣ ካብአን ተበጊሱ ጥንቃቐ ናይ ገንዘብ ክገብረሉ ኣለዎ ማለት እዩ። ዝኾነ ይኹን ንገንዘብ ናቱ ዓቕሚ ኣዳም ከይበጽሐ እንከሎ ኣብ ዝኾነ ንዕኡ ጥቕሚ ዘይውዕል ከተውዕሎ ሓራም እዩ። ወረቡና ዓዘ ወጀል እውን ብዛዕባ ናይ የቲም ፈኣመል የቲመ ፈላ ተቅሃር ኢሉ። ያዕኒ ላ ቱዚልሁ ወላ ተንሃርሁ ወላ ቱሂንሁ፣ ኣይተናእሶ፣ ከምኡ ድማኒ ኣይተጻብበሉ፣ ኣይተሸግሮ፣ ወላኪን ኣሕሲን ኢለይሂ ወተለጠፍ ብሂ፣ ጽቡቕ ግበረሉ ንየቲም፣ ብራሕማ ረኣዮ ኢኻ። ወሊዛሊክ ቀታዳ እንታይ ይብሉ? ኩን ሊልየቲሚ ከልኣቢ ራሒም፣ ንየቲም ከም ርህሩህ ወላዲ ኩነሉ ኢኻ። ያዕኒ ላ ቱሲእ መዓመለተ ልየቲም፣ ንየቲም ብሕማቕ ጌርካ ክትሕዞ ሓራም እዩ። ከተጻብበሉ የብልካን፣ ከተክርሞ ኣለካ። እንተ ደኣ ኣለካ ኮይኑ ካብ ዘለካ ክትህቦ፣ ልክዕ ከምቲ ንስኻ ኣብ ዘየለኻሉ ንውላድካ ክኾኖ ትትምነዮ ከምኡ ጌርካ ክትርእዮ እዩ ዘለካ። በዛ ኣያ እዚኣ ፈኣመል የቲማ ፈላ ተቅሃር ኢሉ ረቡና ዓዘ ወጀል። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሐመድ።